بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ኣስተምህሮና ኣገዳሲ ኣስተምህሮ ዝብል الدروس المهمة ንነዊሕ ግዜ ኣብኡ ኣተኪርና ዝተፈላለየ ኣርእስታት ንዝክረሉ ዘለና። ሎሚ እውን ኣብኡ ክንቅጽል ኢና ምስ ክቡር ሓውና ሸኽ ኑር ሕሴን። ሸኽ ኑር ሕሴን፣ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። وعليكم السلام ورحمة الله وبركاته وللمشاهدين. بارك الله فيك. بارك الله فيك. ሸኽ ኑር ሕሴን፣ ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና ንነዊሕ ግዜ ኣብ ናይ ቁርኣን ኣገዳስነቱ ብዙሕ ኣስተምህሮታት ተዛሪብና፣ ንነፍስና መዘከርን ንኣሕዋትናን ዝኸውን ጀሚርናዮ ዝነበርና ኣብ ዝሓለፈ ድማኒ ብዛዕባ ናይ ዱዓ እዩ። ጠብዓን ዱዓ ንረቢ ምልማን ካብቲ ዓበይቲ ደረጃታት ዘለዎ ኣብ እስልምና እዩ። ረቡና ዓዘ ወጀል እውን ኣብ ብዙሕ ኣያት ናይ ቁርኣን ዱዓ ክንገብር ክንልምን፣ وقال ربكم ادعوني أستجب لكم ኢሉ። ረቡና ዓዘ ወጀል እንታይ እንታይ እውን ከመይ ጌርና እውን ዱዓ ከም ንገብር እውን ብዛዕባ ናይ ዱዓ እውን ኣብ ቁርኣን ልከሪም ብዙሕ እዩ ዘለና። ከም መእተዊ ብዛዕባ ናይ ዱዓ መጀመርያ እንታይ ክትብሉ ትደሊ? بارك الله فيك. طيب، الحمد لله رب العالمين، الرحمن الرحيم، مالك يوم الدين، وصل وسلم على نبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚ ናይ ቁርኣን ወሲድና ኣልሓምዱሊላህ ረቢ ወፊቑና። ከዛሊክ ኣብ ህይወትና ዱዓ ብዙሕ ክነዘውትር ከኣ ከምቲ ዝበልናዮ ኣብ ቁርኣን ኣብ ሱናን ከም ዒባዳ እዩ፣ ዒባዳ። ሕጂ ኩሉ እንታይ ኣሎ? ዒባዳ ተባሂሉ ካብቲ ኣገዳሲ ናቱ ማለት እዩ። ዒባዳ ስለምንታይ? ብዙሕ ስለ ደጠቓልል ማለት እዩ። እቲ ዱዓ ብዙሕ ስለ ደጠቓልል። ናይ ቀልቢ ሓደ ኢፍቲቓር፣ ናይ መልሓስ፣ ናይ ተዘሉል፣ ናይ ኣካላትና። ፈሕጂ ኩሉ ድሕር ርኢኻዮ ኣብ ዝኾነ ዒባዳ ሓንቲ ነገር ተዘኪሩ እቲ ኣሃምያ ናይቲ ተኣሽሙ ማለት እዩ። ብዙሕ ደጠቓለለ ማለት እዩ። ሕጂ መሰለን ኣልሓጅ ዓረፋ ይበሃል። ሳሕ? ካብቲ ኣሃምያ ናይ ዓረፋ ክንዲ ምንታይ ምዃኑ። ከዛሊክ ኣዱዓ ዒባዳ። ዒባዳ ካብቲ ዝፈትዎ ጎይታ ዒባዳ ሲ ዱዓ እዩ። ኣኑ ብዙሕ ስለ ዘጠቓልል። ጀክኡ ዝህብ የለ፣ ጀክኡ ዝኸልእ የለ። እሱ ዓላ ኩሉ ሸይን ቀዲር፣ ክእለት ናቱ፣ ድሌትካ ዝህበካ፣ ኸይረ ዱንያን ወኣኺራን ከኣ ኣብቲ ኸዛይን ናቱ፣ ኣብቲ ናቱ እንታይ እዩ ዝበሃል? ኸዛይን ናቱ እንታይ ይበሃል? ናዓም። ኩሉ እቲ ናይ ረቢ ትሕዝቶ፣ ናይ ረቢ፣ ናዓም፣ ከም ብዓረብኛ ወላ ኸዛኢን ተባሃለ፣ ብትግርኛ እውን መኻዚኑ ኢና ንብሎ። ኩሉ ሲ ኣብ ኢዱ እዩ ዘሎ፣ ኩሉ ኣብ ኢዱ ዘሎ። ኩሉ ከቕልለልና ናይ ዱንያን ናይ ኣኼራን ክርህወልና ጀክኡ የለን፣ ዝኽእል የለን። ሓደ ሰብ ሲ እቲ ሞትን ሓያትን ድሕር ዘይመልኮ ኮይኑ ሲ እቲ ካልእ እውን ብጀክኡ ዝመልኮ የለን። እሱ እዩ ዝውንኖ ማለት እዩ። ስለዚ ብኸምኡ ናብኡ ኩሉ ግዜ ምጽጋዕ ማለት እዩ። ዱዓ ምግባር ተፈትዎ ዒባዳ እዩ። ኩሉ ግዜ ኣድዑኒ ኣስተጅብ ለኩም ኢልና ረቢ ስብሓነ ወተዓላ። በል ብልዓክስ ድሕር ሓደ ሰብ ዱዓ ዘይገብር ኮይኑ ናብ ረቢ ፍትው ኣይኮነን። ኣኑ ክሳብ ክንደይ እዚ ሲ እስቲ ከኣኑ እንታይ ኮይኑ ኣሎ? ትዕቢተኛ ማለት እዩ። ትዕቢተኛ ረቢ ይፈትውን እዩ። ዳይመን እንታይ ክትከውን ኣለካ? ምስ ረቢ ትሕተኛ ኮንካ ኣነ ካብ ረቢ ዘለኒ ሲ ኩሉ ግዜ ሙሕታጅ ክትብል ኣለካ። ما أستغني عن ربي ክትብል ኣለካ። ወላ ኣብቲ ኣያ እውን وإذا سألك عبادي عني فإني قريب أجيب دعوة الداع فليستجيبوا لي وليؤمنوا بي ኢሉ። ولذلك إن الذين يستكبرون عن عبادتي ድማ ኢሉ። ኢዘን ከም ዝበልካዮ ዱዓ ዘይገብር ተኾይኑ ስኒ ናይ ስንፍና ምልክት እዩ፣ ናይ ትዕቢትን ከምኡ ድማ ናብ ረቢ እውን ፍትው ኣይኮነን ማለት እዩ። ኢዘን እምበኣር ከምኡ እንድሕር ኮይኑ ሲ ኣስላማይ ዱዓ ክገብር ኣለዎ። ዳሕራይ እቲ ዝዓበየ ኣቅዋ ሲላሕ፣ እቲ ዝዓበየ መሳሪሕኡ ናይ ኣስላማይ እንታይ እዩ እንተ ደኣ ኢልካ ዱዓ እዩ። ወሊዛሊክ ዱዓ ከቢድ ስለ ዝኾነ ኣነቢ ዓለይሂ ሰላቱ ወሰላም ንሙዓዝ እብኒ ጀበል ንየመን ልኢኾሞ፣ እዚኦም ትኸዶም ዘለኻ ኣህሊል ኪታብ እዮም፣ ከምዚ ጌርካ ዳዕዋ ትገብር፣ ብተውሒድ ትጅምር፣ ሰላት ኩሉ ምስ ዓለምዎ፣ ዳሕራይ ሓንቲ ነገር ኣጠንቂቖሞ፣ ጉዳይ ናይ ዱዓ ድማ፣ واتق دعوة المظلوم ኢሎሞ። ንመዝሉም ዝተዓመፀ ሰብ ንሱ ከይረግመካ ተጠንቀቕ። ሹፍ፣ ዳዕዋ እዩ ዝኸይድ ዘሎ፣ ናብ ረቢ ክጽውዕ እዩ። ግን ድኾነ ኮይኑ፣ ወላ ኣብቲ ዘካት ክትወስድ ከለኻ እንድሕር ዓሚጽካ፣ ወይ ያኒ ልኡኽ ኢልካ ዝኾነ ነገር እንተ ደኣ በዲልካ ስኒ፣ ወተቂ ዳዕወተል መዝሉም። እንታይ እዮም ኢሎሞ? እታ ዱዓ፣ ያኒ ወተቂ ዳዕወተል መዝሉም ለይሰ በይነሃ ወበይነ ላሂ ሒጃብ። ሒጃብ። ዝኽልክላ ነገር የለን። እንድሕር ደኣ ዝተዘለመ ሰብ ያ ረብ እንተ ደኣ ኢሉ፣ ወሊዛሊክ ገለ ገለ ነይሮም ካብ ሰሓባ ብጣዕሚ ይፈርሑ ነይሮም። እንተ ደኣ ብፍላይ ሓደ ነይሩ ሙስተጃብ ዱዓ፣ ኢዱ ሓፍ እንድሕር ከብል ኮይኑ ኣብ ኢዱ ይንጥልጠሉ ነይሮም። ኻላስ፣ ኻላስ፣ ኣብሽር ክንህበካ ኢና እቲ ዝደለኻ ይብሉ ነይሮም። ሕጂ ላ ተስተሂን ብዱዓ። ዱዓ ስኒ ከም ቀሊል ክረኣይ የብሉን። ናም፣ ናም። እቲ ዝዓበየ ንሕና ናብ ረቢ ንጽግዓሉ ዱዓ እዩ። ጀዛከላሁ ኸይር። ፍዕለን ሕጂ ጠብዓን እታ ቅድሚ ሕጂ ሓለቓ ዝነበረ ዘኪርናያ ነበርና። ናም። ኩሉ ሰብ ዱዓ ናቱ ረቢ ክቕበለሉ እዩ ዝደሊ። ናም። ረቢ ክቕበለልና ንደሊ። ናም። ካብቲ ክቕበለልና ረቢ ኸኣ ገለ ገለታት ንዝክር ማለት እዩ። ሕጂ እንታይ እዩ ኣሎ? ተወሱል መሽሩዕ ኣሎ። ኣይዋ። ተወሱል መሽሩዕ። ብኡ ጌርካሲ ወሲላ ጌርካ፣ ያ ረቢ ኢልካ፣ እዚኣ እዚኣ ኢልካ፣ ብኡ ጌርካ መንጎኛ ክትገብር ዝፍቀደልካ፣ ዘፍቅደልና ነገር ሸርዓ ኣሎ። ገለ ገለ ነጥብታት ማለት እዩ። እወ፣ እወ። ምን ድምኖም እንታይ እያ? ዓመለ ሳልሕ። ናም። ድሕር ንስኻ ኻሊስ ዝገበርካዮ ሊላህ ኢልካ፣ ሰብ ዘይፈልጦ ጽቡቕ ስራሕ ዝገበርካዮ ተልዩ፣ ናም። ያ ረቢ፣ እዛ መዓልቲ እዚኣሲ ከምዚኣ ገይረ፣ ብሰብ ዝፈልጣ የለን ብጀካኻ፣ ምእንታኻ እንድየ ገይረያ፣ ድሕር ተቐቢልካለይ ኮንካሲ፣ ካብዛ ዘለኹዋ ሕጂ ሽግር ኣድሕነኒ ክትብል ትኽእል ኢኻ ማለት እዩ። ሰላም። እዚኣ ኸኣ ረሱል ሂቦምና ቅሳ ካምል ነዊሕ ዝኾነ፣ ሰለስተ ነይሮምሲ መሲዎም ድዩ፣ ማይ ኮይንዎም ድዩ፣ ኣብ በዓቲ ምስ ኣተዉ፣ ዓባይ ጎቦ ካብ ጎቦ ተፈንጪላ መጺኣ እምኒ ዓጽያቶም። ሕጂ ከልግስዋ ኣይክእሉን እዮም። ሰብ ከልግስ ኣይክእልን እዩ በቲ ተኣሽሙኣ፣ በቲ ምዕባያ ማለት እዩ። ኣይዋ። ሕጂ እንታይ ተባሂሎም? ካብዚ ዘድሕነኩም የለን ኢላ ሊላህ ኢልኩም ዝገበርኩሞ ስራሕ፣ ዓመለ ሳልሕ ተሊኩም፣ ብኡ ጌርኩም ተወሱል ግበሩ ተባሂሎም። ምኽንያቱ ጸልማት እዩ፣ ዝሰምዓካ የለ ኢሉካ፣ ወላ እውን ከምዚ ናይ ሎሚ እውን ሞባይላት የለ፣ ኣብኣ ዕጹዋት እዮም ነይሮም ማለት እዮም። ናዓም። ወላ ሓደ ዘይብላ። ናዓም። ናዓም። ኣይዋ። ፈስብሓንላህ። ናዓም። ፈሽዑ እቲ ሓደ እንታይ ኢሉ ጀሚሩ? ኣነ ኢሉ፣ ያ ረቢ ኢሉ፣ ዋልደይን ኣቦኡን ኣዲኡን ነይሮሞ። ስለዚ እዚ እንታይ ይገብር ነይሩ? የኽብሮም ብጣዕሚ፣ ይእዘዞምን የኽብሮምን ነይሩ። ረቢ ኸኣ ኣሚሩና እንዲዩ ብር ልዋሊደይን። ኢሕሳን። ኣብ ኩሉ ኣድያን እዩ። ናዓም። ኣብ ኩሉ እቶም ኣንብያ ዝመጽዎ፣ ናዓም። ነቢያት ዝመጽዎ ኩሉ ነቦኻን ነዴኻን ክተኽብርን ክተኽብር ኣለካ። ክትእዘዝን እዚ ኣብ ዝኾነ ኣድያን እዩ። ናዓም። ስለዚ እንታይ ኢሉ ኣነ ነቦይን ኣደይን ካብ ምሕር ዝእዘዞምሲ እንታይ ይገብር ነይረ ኣነ? ናዓም። ወላ ወፊረ ተመጽየ፣ ከብተይ ምስ ኣምጻኹ፣ ምስ ኣበልኩ፣ ምስ ተመለስኩ፣ ካብ ተኣሽሙ እንታይ እዩ ዝበሃል ትጓሳ? ናዓም። ካብ እዋ፣ ጥሪተይ ምስ ተመለስኩ እትየ ንቕድም ሓሊበ ንመን እየ ደስቲ ኢሉ? ኣቦይን ኣደይን። ነቦይን ኣደይን። ኣነ ወላ ጠምየ ከለኹ፣ ወላ ደቀይን ሰበይተይን ይጥመዩ፣ ናዓም። ንቕድም ነቦይን ነደይን እየ ደስቲ ካብቲ ያ ሰላም። ክብረት። ያ ሰላም። ሕጂ ሓንቲ መዓልቲ ቁሩብ ኣምስዩ ክሳብ ድእቱ ክሳብ ዝሓልብ ደንጉዩ ተራእዮም ደቂሶም። ደቂሶም ጸኒሖም። ሕጂ ቅድሚኦም ከይሰቲ ከምዚ ዓቢ ጌጋ ዝገበረ ኮይኑ ተሰሚዕዎ። ክብረት ንዕኦም ስለ እቲ ትእዛዝ ናይ ረቢ ክፍጽም ማለት እዩ። ክብረት ናይ ወደቁ ኸኣ ጠምዮም። ኣስትየና፣ ኣስትየና ብልዎ ኣለዉ። ክሰትዩ ደልዮም ካብ ጸባ፣ ክድረሩ ደልዮም። ወላ ነብሱ እውን ጠምዩ ኣሎ። ሕጂ ተተስኦምሲ ከይቅየሙ ፈሪሆም፣ ፈሪህዎም። ቅድሚኦም ከይሰቲ ኸኣ ከምዚ ጌጋ ዓብዪ ኮይኑ ተሰሚዕዎ። ከምኣ ኢሉ ሒዝዋ ኣብላ ኣብዛ ርእሲኦም ጠጠው ኢሉ ክሳብ ወጊሑ። ወጊሑ። ስብሓንላህ። ካላስ ምስ ተስኡ ንዖም ኣስትዩ ንደቁን ነፍሱን ሰትዩ ማለት እዩ። ስለዚስ ያ ረቢ እዚኣሲ ብጀካኻ ድሪኣ የለን። ንዓኻ ኢለ እየ ገይረያ። ተሓቢኤ ምሰተኹ፣ ተሓቢኤ ገለ ምገበርኩ፣ ላኪን ንምንታኻ ኢለ ስለ ዝገበርኩኻ ድሕር ተቐቢልካኒ ኾንካ ካብዛ ዘለናያ ጸበባ ፈርጀና ኣውጻና ኢሉ ዱዓ ገይሩ። ሽዑ ፍንቅቕ ኢላ ተሓሪካ። ቁሩብ ብርሃን ክርኢ ጀሚሩ። ብርሃን ሪኦም። ቁሩብ ተቢላ ማለት እዩ። ካብ ቦታኣ ተንቀሳቒሳ። ተንቀሳቒሳ። ዳሕራይ እቲ ካልኣይ ከኣ ጀሚሩ ማለት እዩ። ሕጂ እታ ጸቢባቶም ስለ ዘላ እዮም ኣብኣ ኮይኖም። ካብዛ ጸበባ እዚኣ ስኒ ክወጹ። ድውጽኣና የለን። ብጀካ ትፈልጥዋ ጽቡቕቲ ጽቡቕቲ ስራሕ ዝገበርኩማ ብኣ ንዘክር እዮም ተባሂሎም ደለዉ። እዎ፣ ጽብቕቲ ስራሕን ነዓም። ሊላህ ኢሎም ዝገበርዋን ኢኽላስ ዘለዋን። እዚ ኢኽላስ ደሩሪ እዩ። ሊኣኑ ረቢ ድሕር ተቐቢሉካ ኩሉ ሃይን እዩ ካልእ። ወላሂ ስብሓንላህ። ዳሕራይ እቲ ሓደ ከዓ እንታይ ኢሉ፣ ኣነ ከዓ ጓል ሓወቦይ ነይራ፣ ኩሉ ግዜ ብሕማቕ መገዲ ይደልያ ነይረ። እሳ ትብለኒ ብመርዓ፣ ኣነ ከዓ ብሕማቕ ብሓራም ይደልያ ነይረ። ተኣብዮ ነይራ። ግዜ መፅያ ሕጂ እሱ ሃፍታም እዩ ነይሩ። ግዜ እንታይ መፅያ ከምዚ ሽግር ዝኾነ ከምዚ ድርቂ ግዜ ኩሉ ከቢሩ እኽሊ ተሳኢኑ ከምኡ መፅያቶ ሕጃቶ ኢላቶ ያኸ ኣነ እኮ ቀረባ ዘመደይ ጓል ሓወቦኻ እየ፣ እስኻ ደይተሰደቕካሲ ንስኻ ደይመነልካለይ ደይረሓምካኒ መን ክርሕመኒ እዩ ኢላ ክትልመኖ መፅያ። ሕጂ ዕድል ተረኺባ። ኸላስ እታ ጠልበኪ ነበርኩ ኩሉ ግዜ ሃብኒ ክበኪ ኢልዋ። ኢላ ኣብያ። ዳሕራይ ኣኽር ምስ ፀበባ ሕራይ ኢላቶ። ሽዑ እንታይ 120 እንታይ እዩ ዲናር ድኸውን ክህባ ማለት እዩ። ኸላስ ኣብ መጨረሻ ካብ ምሕር እሳ ብሽግራ እምበር ፈትያ ኣይኮነትን፣ ሕማቕ ክትገብር ደልያ ኣይኮነትን። ኣኪድ ምስ ፀበባ ሕጂ ኸላስ ኣኽር ኣብ መጨረሻ ኩሉ ምስ ወደአ ገለ ይብሉ ሓታ ኣብ ጥቓ ምስ ኣጸቢቑ ምስ ቀረበ እንታይ ኢላቶ ዘኪራቶ። ብረቢ። ረቢ ፍራሕ ኢላቶ። ያ ኣላህ። እዚ ብሓላል ተደይ ኮይኑ ብሓራም ኣይተብል ኢላቶ። ኣይትውዓሎ። ኣይትውዓሎ። ሕጂ ከምኡ ሰብ ዘከረቶ ጠዋሊ ፈጥፈጥ ኢሉ ኻላስ ገንዘባ ሂብዋ ኪድ ኢልዋ። ሕማቕ ከይገበረ። ሕማቕ ከይገበረ። ሕጂ ረቢ ስለ ዝዘከረቶ ወማራ እዩ ዝፈትዋ ነይሩ። ወዛ ዕድል እዚኣ ዝፅበያ ነበረ ግዜ ክንደይ ዓመት ተፀቢዋ። ኣኪና መጨረሻ ረቢ ምስ ዘከረቶ ረቢ በሪሑ ሊላህ ኢሉ ገንዘብ ሂብዋ። ወኻላስ እቲ ሕማቕ ነገር ምግራብ ገዲፍዎ። ያ ረቢ እዚኣ ዝገበርክዋሲ ንዓኻ ኢለ እየ ገይረያ እሞ ሕጂ ከዓ ካብዛ ዘለናያ ፀበባ ኣድሕነና። መሊሳ ቁሩብ እታ ጎቦ እንታ ኮይና ተንቀሳቒሳ ከዓ ይዕርያ ከፊታ ተኸፊታ ካብታ ናይ ቀዳማይቲ ላኪን ክተውፅኦም ኣይትኽእልን ኣላ። እቲ ሳልሳይ ከዓ እንታይ ነይሩ? ሃፍታም እዩ ነይሩ። ሃፍታም ስለ ዝነበረ ሰራሕተኛ መፂኡ ይካረዩ ነይሮም። ብመዓልቲ ድዩ ደስርሖም፣ ብሰሙን ድዩ ደስርሖም፣ ምስ ሰርሑ ሽዑ ገንዘቦም ህቦም። ሕጂ ሓደ ሰሪሖም ምስ ወድኡ ኩሎም ንኩሎም ሂብዎም ሓደ ኢሉ ላላ ኣውሒድካለይ። ኣውሒድካለይ። ኣነ ዝያዳ እየ ደሊ ኢሉ ካብዚ ንላዕሊ ላላ ካብ ንላዕሊ ይበካኒ። እዚ እንተኮይነን ኣይደልየልካን ኢልዎ ከይዱ። ገዲፍዎ። ገዲፍዎ ከይዱ። ሕጂ እዚ እንታይ ገይሩ? ነዘን ዝገደፈን ዝኸደ እስኪ ኣይፍለጥን እዩ ረቢ በረካ ተገበረሉ ኢሉ ኣብ ንግዲ ናይ ዓለም ይእትሉ። ጠለበጊዕ ዶ ከብቲ ዶ ገመል ዶ ገለ ከምኡ እንዳገዝአ እንዳበዛሓ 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 ከይደን። ሕጂ ንበይኑ ጎልጎል መሊአን፣ ጎልጎል መሊአን። ድሕሪ ክንደይ ዓመት መፂኡ ኣልዴኖ ያ ዓብደላህ እቲ ቅድሚ ሕጂ ከምዚ ምሳኻ ሰሪሐ ነይረ እተን ዝገደፍክወን ገንዘብ እስከ ሃባ ኢልዎ። ዓመታት እዩ ኮይኑ። ሕጂ ኢልዎ እተን ክንድዚአን ገንዘብ ኢልዎ ኻላስ ትሪኦ ዘለኻ በአን ኣስሪሐ ስሪሐዮ እዚ ኩሉ ጎልጎል ሙሉእ ናትካ እዩ። ጠለበጊዕ ናትካ እዩ። ጠለበጊዕ ዶ ገመል ዶ ከብቲ ዶ ናትካ ኢልዎ። ያ ሰላም። ሕጂ ዓብደላ እኒ ላ እስታዝ ኣነ እኮ ኣይትላገፅ። ሕጂ ላገፅ የለኹን። ከምዚ ዝፃወት ዘሎ ዝዋዘ ዘሎ መሲልዎ። ኣነ ዋዘ የለኹን ላገፅ የለኹን ዋላ ፃወት የለኹን። ሃበኒ እቲ ገንዘበ እየ ዝብለካ ዘለኹ። ብለካ ኣለኹ ኩሉ እዚ ናትካ እዩ። ከብኪብዎ ከይዱ ሓንቲ ከይገደፈ። ሕጂ እዚስ መን ፈልጦ? ኣነ ናቱ ሂበ እዚ ኩሉ ምወሰድክዎ ነይረ። እዚ ድሕር ሊላህ ኢለ ንዓኻ ኢለ ገይረዮ ተቐቢልካኒ ኮንካ ስራሕ እዚ ካብዚ ዘለናዮ ኣርህወልና ኣውፃና ካብ ፀበባ እዚ ምስ በለ ጠዋሊ እታ እምኒ ከረውረው ኢላ ወዲቓ ወተኸፊትሎም ካላስ ከይዶም ወፂኦም ካብ ፀበባ እዚ። ሕጂ ስኻ ከማን ገለ ዝገበርናዮ ተልዩ ሊላህ ኢልና ሰብ ዘይፈልጦ ድሕሪ ፀበባ መፂካ ያ ረቢ እዛ መዓልቲ እዚኣ ወላሂ ሰብ ድፈልጣ የለን ንዓኻ ኢለ ከምዚኣ ከምዚኣ ገይረ ሕጂ ከዓ እዛ ዘለኹዋ ፀበባ ድሕሪ ተቐቢልካለይ ኮንካ ኣርህወለይ ክትብል እዚ ሕጂ ኣብ ሸርዕ ፍቑድ እዩ። ናዓም፣ ናዓም። እዚ ሕጂ ካብቲ ፍቱው ዝኾነ ማለት ዱዓ ክትገብር እንከለኻሲ ከምታ መእተዊ ዝገበርካያ ማለት እዩ ተወሱል ክትገብር ትኽእል ኢኻ ናብ ረቢ ደብፅሓካ ነገር ብማዕና መንጎኛ ጌርካይ ማለት እዩ። ኣነሲ እዚኣን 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 ገይረ ነይረ ያ ረብ እዚ ዝገበርክዎ ተቐቢልካለይ ተኮይንካ ፈቲኻዮ ተኮይንካ በቲ ዝገበርክዎ ስኒ ኢልካ በቲ ዓመል ሳልሕ ዝገበርካዮ ናብ ረቢ ተወሱል ትገብር። እታ ቀንዲ ከምዚ ዝበልካዮ እውን ኢማም ነወዊ እውን ኣብቲ ናይ ባቡል ኢኽላስ ዘኪርዋ እዛ ሕጂ ዝዘከርካዮ ሓዲስ ሰሒሕ እዩ። ነቢ ዓለይሂ ሰላቱ ወሰላም ቅድሚ ሕጂ ናይ ቅድሜና ዝነበሩ ዝተረኸበ እዮም ዝነግሩና ዘለዉ ማለት እዮም። ናዓም። እዚ ሕጂ እንታይ እዩ ኩሉ ከረድኣና ማለት እዩ። በቲ ሓደ ወገን ናይ ኢኽላስ ጉዳይ ክትሰርሕ። ክትሰርሕ ከለኻ ኩላ ግዜ ስኒ ሊላህ ኢልካ። እዚ ሊላህ ኢሉ ዝሰርሕ የውመል ቅያማ ንሱ እዩ ቀዳማይ ድሕነት ዝረክብ። ማለት ሲ ክንደይ ሰብ ኣሎ እንድዩ ክረኣየሉ ኢሉ ክስምዓሉ ኢሉ እንተ ደኣ ገይርዋ ተቐባልነት የብላን። ወሊዛሊክ የውመል ቅያማ ጽላል ዘይብሉ መዓልቲ ጽላል ደጽልሉ ኣለዉ። ሓደ ተሰደቀ፣ ረጁሉን ተሰደቀ ብየሚንሂ ወላ ተዕለም ሺማሉሁ፣ ኣው ከማ ቃለ ነቢ ሰለላሁ ዐለይሂ ወሰለም። የማነይቲ ኢዱ ዝሃበታስ ጸጋመይቲ ዘይትፈልጣ። ቢማዕና ክሰርሑ ከለዉ ክንደይ ኣለዉ ሕጂ ንፈልጦም፣ ድተሸገሩ፣ ድሰኣኑ። መን እዩ ደኣ ሂቡኩም ትብሎም ኣይፈልጡን እዮም። እቲ ዝሃቦም ከይተፈለጠ መጺኡ ገዲፉሎም ይኸይድ ማለት እዩ። እዚ ሃዛ ሚነል ኢኽላስ። ኢዘን ካብቲ ሓደ ክኸውን ደለዎ ብስራሕና ኢኽላስ እዩ። እሞ በዚ ሰናይ ግብሪ ኢኽላስ ትሰርሖ ድማ ኣብ ግዜ ጸበባኻ እውን ያ ረቢ ኢልካስ ብዓመሉ ሳልሕ ናብ ረቢ ተወሱል ክትገብር ትኽእል። ተወሱል መንጎኛ ማህል ከም መንጎኛ ጌርካ ተብሎ። ካልኣይ ከማን ኣሎ፣ ተወሱል ከዛሊክ ኣሎ። ሓንሳብ ሓንሳብ እንተ ደኣ ራጅል ሳልሕ ኮይኑ፣ መሰለን ሓደ ሓላል ይበልዕ ኢልካዮ፣ ወዘን ተዝኑ ፊ ኸይር ማለት እዩ። ኸይር ዘለዎ ሰብ ወይ ንዑምራ ክኸይድ ድዩ ወይ ንሓጅ ክኸይድ እንታይ ትብሎ? ላ ተንሳና ምን ሳልሕ ዳዕወተክ ትብሎ። ላኪን ሓዩ ሰምዓካ እዩ። ምሽ ደይሰምዓካ ኣይኮነን። ላ፣ እዚኣ ደሩሪ ማለት እዩ። ሕጂ ሰምዓካ፣ በጃኻ ሕጂ ዋላ ሓንሳብ ሓንሳብ ኣሎ፣ ወላ ምስ ገለ ሰብ ትዳዋወል ብቴሌፎን ሰምዓካ ስለ ዝኾነ፣ ኣንታ ወደይ መርመራ ዑምራ ኣለኹ ወላ ብለካ። እወ፣ ዑምራ ኣለኹ በጃኻ በል፣ ሓንቲ ሽግር ኣላትኒ እስኪ ዱዓ ግበረለይ ኣይትረስዕ፣ ረቢ ክፍርጀኒ። ሓንቲ የብሉን እዚ። ነንሕድሕድና ክንጠቓቐም ብዱዓ ኣብ ሸርዓ ኣይክልክለናን እዩ። ሓታ ረሱል ሰለላሁ ዐለይሂ ወሰለም ሰይድና ዑመር ንዑምራ እንዳኸዱ ከለዉ ላ ተንሳና ሳልሕ ዳዕዋተክ ኢሎሞ ሰለላሁ ዐለይሂ ወሰለም። ማዕኑ ዱዓ ሙስተጃብ እዩ። ላኪን ነንፋዕ ባዕዱና ባዕድ። ይምክን ክመጻና እዩ ድሕር ዱዓ ንኣኽወክ ብዛህሪ ልቀይብ ጌርካዮ ዘሎ ኣጅሪ ዳሕራይ ይምክን ንጠቕሶ። ስለዚ ሓደ ሰብ ንሕድና ፉላን ሓወይ በጃኻ እስከ ዱዓ ግበር፣ ወደይ መርመራ ገብር ኣሎ፣ ጃምዓ ኣትዋ ኣሎ፣ ተጸልይዎ ኣሎ፣ ረቢ ይሽፍዮ ኢልካ ገለ ትብል ትኽእል ኢኻ። ላኪን እቲ ሰብ እቲ ዝሰምዓካ ሓይ ክኸውን ኣለዎ። ምሽ ቀይብ ዝኾነ ነገር ኣብ ቀብሪ ይኸውን ዝኾነ ይሰምዑና እዮም ኢልካ ነቶም ኣብ ቀብሪ ዘለዉ ነቶም ምዉታት እዚ ተወሱል ምግባር ሽርክ እዩ፣ ኣይግባእን እዩ፣ ኣብ እስልምና ኣይፍቀድን እዩ ሸርዕን። ያኒ እዚ ክንክልከል ኣለና። ኣማ ላኪን ነንሕድሕድና ክንጠቓቐም ዝሰምዓካ ሰብ እዚኣ ኣይትረስዕ ኢኻ፣ ዑምራ እንዳኸድካ ሓጅ እንዳኸድካ ወይ ኣብ ሰፈር ሙስተጃብ ዳዕዋ ወይ ከዓ እንሻኣላህ ኣነ ገይሽ ኣለኹ ዱዓ ግበሩለይ ዱዓ ሓዙለይ ዝበሃል እዩ ዓድና። እዚ ጸገም የብሉን። እዚ ተወሱል እታኒ ማለት እዩ። ካልኣይ ተወሱል ኣሎ፣ ሳልሳይ ማለት እዩ፣ ተወሱል ብዓመል፣ ብኣስማእ ኣላህ ወሲፋት እዩ። በቲ ረቢ ዝፈትዎ ኣስማእ ወሲፋት ናቱ ብኡ ጌርካ ተወሱል ክትገብር ረቢ መራ ፈትዎ እዩ። ከምቲ ዓንተቦይ ዝበልናዮ፣ اللهم إني أشهدك بأن لك الحمد لا إله إلا أنت الحنان المنان بديع السماوات والأرض يا ذا الجلال والإكرام يا حي يا قيوم። እዚ ሕጂ በቲ ኣስማእ ዝፈትዎ ረቢ ብኡ ጸዊዕካ፣ ዕቢኻ፣ ሓምድ ኢልካ፣ ሽኩር ኢልካ፣ ሰና ዓላ ላህ ጌርካ፣ ከምዚ ጌርካ ዳሕራይ ክትሓትት ከለኻ ረቢ ብጣዕሚ እዩ ዝፈትዎ እዚ ነገር እዚ ማለት እዩ። እዚ ነገር እዚ በል ብልዓክስ ሓንሳብ ሓንሳብ ኣሎ፣ ሓንቲ ሕቶ የለን። ብጀካ ንረቢ ኣብኡ ከለኻ ብተውሒድ ትጽውዖ። ያ ሰላም። ረቢ ኸኣ እንታይ ደሊኻ ኣለኻ ይፍርጀካ። በል ረሱል ሰለላሁ ዐለይሂ ወሰለም ኢሎም ዱዓ ክርብ ኢሎም። ናይ ጸበባን ናይ ሽግርን ዓቢ ዝድሕር ኮይኑ ንዕኡ ዝፍርጀካ ዱዓ እንታይ ኢሎም? لا إله إلا الله العظيم الحليم، لا إله إلا الله رب العرش العظيم، لا إله إلا الله رب السماوات ورب الأرض ورب العرش الكريم ኢሎም። እዚ ሕጂ ኩላ ንረቢ ጥራይ እቲ ናቱ ክብረትን ዕብየትን ክሳብ ክንደይ ኩሉ ዝድውንኖ ኮን ገለ ብዛዕባኡ ጥራይ ትጠቅስ እያ። ላኪን እንታይ እዩ ኣብ ልብኻ ዘሎ? እታ ትደልያ ዘለኻ ሕቶ ዓባይ ሸይ ጸቢባትካ ዘላ፣ ጉያትካ ዘላን ሸጊራትካ ዘላን ረቢ ፈልጦ ስለ ዝኾነ በዚኣ ጥራይ ረቢ ኢሎም ይፍርጀካ ኢሎም። ዱዓ ክርብ ትበሃል። ወካልእ ከማን ኣሎ፣ الله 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 ربي ولا أشرك به أحدا። እዚኣ ከማን ካብቲ ዱዓ ናይ ከርቢ ዝበሉና ረሱል ሰለላሁ ዐለይሂ ወሰለም። በል ኢሎም ዱዓ ኑን፣ ዘኑን። ኣብ ከብዲ ዓሳ ኮይኑ ሰይድና ዩኑስ ዝበሃል ኣብ ውሽጢ ጸልማት ናይ ዓሳ ኣብ ትሕቲ ባሕሪ ኮይኑ ብጸልማት ኮይኑ ዝበላ لا إله إلا أنت سبحانك إني كنت من الظالمين። ኩላ ተረኣኻያ ሕጂ ናይ ተውሒድ ጥራይ፣ ረቢ ስብሓነሁ ወተዓላ ካብ ጉድለታት ናጻ ምግባር እዚኣ መጨረሻ። ላኪን ረቢ እንታይ ይደሊ ኣሎ ፈርጅዎ። በላ ረሱል ሰለላሁ ዐለይሂ ወሰለም ኢሉ ንዑ ጥራይ ኣይኮነትን። በል ንኩሉ ሙእሚን። كذلك ننجي المؤمنين። ክንተ ደኣ ኢልና ከምኡ ማለት እዩ። لولا أنه كان من المسبحين ማለት እዩ። ስለዚ كذلك ኣሎ ረሱል ሰለላሁ ዐለይሂ ወሰለም እንታይ ኢሎምና? أفضل دعاء في عرفة ኢሎም። ما قلته أنا والنبيين። እቲ ዝበለጸ ዱዓ ዝበልክዎ ኣነ፣ እቶም ኣንብያ ዝበልዎ ዱዓ እንታይ ኢሎም? ዱዓ ኢሎሞ ሕጂ። ላኪን ዱዓ የብላን። እንታይ እሳ? لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዚኣ ሕጂ እዛ ተውሒድ ጥራይ ምክራር፣ ኣረሱል ኢሎማ እቲ ዝበለጸ ዱዓ ኢሎማ። ለኣኑ ድሌትካ ረቢ ኣብ ልብኻ ዘሎ ካብቲ ትትምነዮ ንላዕሊ ከም ዝበካ በዚ ይኸውን ኣሎ ማለት እዩ። ስለዚ ክንደይ ኣሎ ኣያታት ከምዚ፣ ወይ ተውሒድ ተዘኪሩ ብኡ ጌርካ ተወሱል ከም ዝግበር በዚ ኣጋጣሚ እዚ፣ ናይ ተወሱል ጉዳይ ነብል። ጠብዓን ካልእ ማልእ ኣሎ ከይነውሓና እምበር፣ ሓታ ብኢማን ናትካ፣ ብረቢ ኢማን፣ ربنا آمنا بما أنزلت واتبعنا رسولك فاكتبنا مع الشاهدين ትብል። በቲ ኢማን ናተይ ኢልካ፣ በቲ ኣነ ኣሚነ ብተውሒድ ናትካ፣ ብጀካኻ ሓደ የለን ኢልካ ዱዓ ክትገብር ትኽእል ኢኻ። ከዛሊካ እንታይ እያ ትብል እታ ኣያ? ربنا سمعنا مناديا ينادي للإيمان أن آمنوا بربكم فآمنا። ዳሕራይ እንታይ ትሓትት? ደሓን መቕፊራ ትሓትት። ኣይዋ፣ መቕፊራ ትሓትት። እዚ ኣሎ ማለት እዩ። እዚ ኣብ ተኣሽሙ ዝወረደ እዩ። ስለዚ ሓቂ፣ ሓቂ፣ ናዓም። ኩሉ እዚ ክትብሎ ዝጸናሕካ፣ ብጥቕልል ዝበለ እውን ረቡና ዓዘ ወጀል፣ ولله الأسماء الحسنى فادعوه بها። ናይ ረቢ ስብሓን ወተዓላ ኣስማእ ሑስና ድኾነ ኣሎ፣ ምሩጽ ድኾነ፣ ብሉጽ ድኾነ ኣስማት ኣሎ፣ ብኡ ጌርካ ዱዓ ትገብሮ። ወሊዛሊክ ከምዚ ዝበልካዮ ዱዓ ክትገብር እንከለኻ፣ ብፍላይ ኣብ ግዜ ጸበባኻ፣ ኣብ ግዜ ሽግርካ ክኸውን ከሎ፣ ولله الأسماء الحسنى ክትዝክር ኣለካ። ኣስማት ናይ ረቢ ኣሎ እሞ፣ ብእን ገይረ ዱዓ ክገብር እየ። ዘኑን ዩኑስ ዓለይሂ ሰላም ኣብ ከብዲ ዓሳ ኮይኑ ድማ፣ لا إله إلا أنت፣ እታ ዝበለጸት ዱዓ፣ እታ ዝበለጸት ዚክር ኣብዚ ዱንያ እዚ ተውሒድ እያ፣ لا إله إلا الله። ولذلك النبي عليه الصلاة والسلام، لا إله إلا الله وحده لا شريك له، له الملك وله الحمد وهو على كل شيء قدير። እዚኣ ኢኻ ትብል። ኣብ መዓልቲ እንተ ደኣ ኢልካያ፣ عدل عشر رقاب ትኾነልካ። 10 ካብ ባርነት ዝነበሩ ነጻ ከም ዝበልካዮም። ከምኡ ድማ محيت عنه 100 سيئة፣ 100 ዘንቢ ይቕፈረልካ። وكتبت له 100 حسنة። ዳሕራይ ኢሉካ፣ ኣብ መጨረሻ ድማ እንታይ ኢሉ? كان له حرزا من الشيطان። حرزا من الشيطان፣ ኣብታ መዓልቲ እቲኣ ካብ ሸይጣን ተሓሊኻ ኣለኻ። ሕርዚ፣ ሕርዚ ብዓድና ሕርዚ እወ፣ ዝበሃል። መከላኸሊ ኮይኑካ ኣሎ። መከላኸሊ ኮይኑ። ኻላስ መከላኸሊ ጌርካ ኣለኻ። ሕጂ እዚ እንታይ እዩ? أفضل شيء ናብ ረቢ ንቀራረበሉ ስኒ እቲ أسماء الله الحسنى እዩ። ሕጂ ተወሱል ናብ ረቢ أفضل ሰብ ይኸውን እዚ ከማን። ነዓም፣ يوم القيامة ክኸውን ከሎ ኢሎም፣ እዚአን እንድሕር ደኣ መዓልታዊ እንተ ደኣ ድብላ ኮይኑ፣ እዛ لا إله إلا الله وحده لا شريك له، له الملك وله الحمد وهو على كل شيء قدير፣ 100 ግዜ መዓልቲ ድብላ። ሓታ ኢማም ነወዊ ረሕመቱላህ ዓለይህ እንታይ ኢሉ? ሃል ናይ ግድን ድዩ ብሓንሳብ ከተምጽኣ ብሓንቲ ግዜስ ወላ ኣብ ምሉእ መዓልቲ ኢሉ? ኣብ ምሉእ መዓልቲ ካብ ንግሆ ስጋብ ምሸት። በስ ይብሉ ኢማም ነወዊ፣ ንግሆ ተኢልካያ ዝበለጸ ምእንትን ሕርዝ ካብ ሸይጣን ኮይናትልካ ክትውዕል ይብሉ ማለት እዮም። ኣው ኣብዚኣ ሕጂ ዝያዳ ክንገብር ንኽእል ኢና ከዛሊክ። ነዓም። ምኽንያቱ ብቲ ሓዲስ እንታይ ይብል ኣሎ? يوم القيامة ስኒ ካብኡ ንላዕሊ ما جاء ኣው ከማን أفضل ካብኡ ንላዕሊ ድመጽእ የለን። ብጀካ ካብኣ ሽወያ ድወሰኸ ተዘይኮይኑ። ሕጂ እንታይ ኢና ክንብል? ኣብቲ أسماء الله الحسنى ዘሎ ብኡ እንዳገበርካ፣ يا رحيم ارحمني، يا غفور اغفر لي، يا تواب تب علي እንዳበልካ እቲ ኣስማት ናይ ረቢ እንዳጸዋዕካ ዱዓ ምግባር ካብቲ ኣገዳሲ እዩ። ኣብዘን ነጥብታት ገለ ተወሳኺ እንድሕር ኣሎ ኮይኑ ክትውስኸልና እሞ ዳርጋ እቲ ሰዓት ኮርኪቡና ኣሎ። ጠብዓን ሕጂ ኣብ ገለገለ ኣሎ እቲ ኣውቃትን እቲ ግዜን እቲ ተኣሽሙ ሙስተጃብ ድኾነ ድበሎ ረሱል ሰለላሁ ዐለይሂ ወሰለም ኣሎ። أقرب ما يكون العبد ኢሎም እንታይ ኢሎም? نعم. وهو ساجد. وهو ساجد. فاجتهدوا في الدعاء ኢሎምና። ሕጂ ዱዓ ሙስተጃብ እዩ። ከዛሊከ ዱዓ ሙስተጃብ ዝኾነ ከማን بين الأذانين والإقامة، الأذان والإقامة ከዛሊክ ኣብዚ ዱዓ ሙስተጃብ ኢሎምና ረሱል ሰለላሁ ዐለይሂ ወሰለም። ስለ ግዜ ዝኸኣከለና ጠብዓን ጥቕስ ጥቕስ ከብለኒ። እወ፣ እወ፣ ሕራይ? ወሰኸልና። እወ፣ ጥቕስ ጥቕስ ከብለኒ። እወ። ሕራይ? ኢልና بين الأذان والإقامة። ሳልሳይ ከማን أسمع دعاء ኢሎም፣ جوف الليل أو ثلث الليل الأخير። ثلث الليل። ኣብ ለይቲ ተሲእካ። وثلث الليل ቅድሚ ሱብሒ ማለት እዩ፣ ብሰዓት ሰዓቴን። ሽዑ ኣላህ ስብሓነሁ ወተዓላ ينزل إلى السماء الدنيا، هل من سائل فأعطيه، هل من تائب أتوب عليه، هل من مستغفر أغفر له። ረበና ይሓትት፣ ድሌቱ ክህቦ ኢሉ። ከዛሊክ في كل دبر صلاة ኢሎም። في كل دبر صلاة እንታይ ኢሎም ዑለማ? ኣተሕያቱ ምስ ወዳእካ፣ فليدع ما يشاء፣ ድሌትካ ዱዓ ክትገብር ትኽእል ኢኻ። ከዛሊክ ማይ እንዳሃረመ ግዜ፣ ማይ ክሃርም ከሎ። በርዱ ከዛሊክ يوم الجمعة ሰዓ ኣላ ኢሎም። ዱዓሲ ረቢ ጥራይ ዱዓ ግበሮ እምበር ጨሪሻ ኣይትምለስን እያ እታ ዱዓ ኢሎምና። ያ ሰላም። እሳ ኸዓ ኢሎም ማሻኣላህ። ዝበልዋ ኣለዉ። ወይ ኢማም ኣብቲ ኩርሲ ምስ ደየበ ክሳብ ዝወርድ ኢሎም። ገሊኦም ከዓ ኣኸረ ሰዓ ካብ ድሕሪ ዓስሪ ክሳብ መቕሪብ ዘሎ ግዜ፣ ወይ ከዓ ገሊኦም ክልቲኤን ከማን ኢሎም ማለት እዩ። እዚ ትጠቕሶ ዘለኻ ኣውቃት ኣልኢጃባ ኣበየና እዩ ዝኸውን? ኩላትና ንደልዮ ኢና። እንድሕር ደኣ ኣቢልና፣ ኢንሻኣላህ ኣብ ድመጽእ ግዜስ ኣብዛ ናይ ዱዓ እውን ቁሩብ ድተረፈና ነገር ከይህሉ ኣብኣ ተወሰኽና ንመጻኢ እንታይ ይመስለካ? ጠብዓን፣ ነዊሕ እዩ ዘሎ፣ ምኽንያቱ እቲ ሰዓት ኣኺሉ ይብሉ ኣለዉ። ሎም መዓልቲ ኣብኣ ክንውድእ እሞኒ ረቢ ይወፍቐና ኢንሻኣላህ። ወላ ኣብ ካሊእ ኣርእስቲ ቅድሚ ምእታውና ነዘን ናይ ዱዓታት ተሪፈናና ዘለዋ ንዐን ንዘክር ኢንሻኣላህ። ባረከላሁ ፊክ። ክቡራት ተኸታተልቲ መደብና፣ ናይ ሎሚ ትሕዝቶና ኣብዚ ወዲእና ኣለና። ኢንሻኣላህ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሓመድ።